መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ፣ ኣብ ኢድኩም ንሳላ ጽንዓትና ይኹን ጸሓይ። ደገ ሓገዝ ዝህባ ሃገራት ኣለዋ። ብዛዕባ ሂዩማን ራይትስ እንድሕር ተዛሪብካ፣ ከምዚ ክገልጾ ዝጸናሕኩ፣ ኣብ ኣፍሪቃ ስሌቨሪ ኣሎ። መለስ ኣርብዓ ተምሃሮ ቀቲሉ ኣብ ጽርግያታት ናይ ኣዲስ ኣበባ። መለስ ብዙሓት ሰባት ኣሲሩ ኣሎ። ኣብ ኢትዮጵያ ዘሎ ስርዓት ርእሱ ዝኸኣለ ኣፓርታይድ እዩ። ህዝቢ ኢትዮጵያ ተዛረብ ኢልካስ ኩሉ ባዕሉ ክዛረበሉ ዝኽእል እዩ። እዚ ኩሉ እዚ የለን። ሂዩማን ራይትስ ኣብ ኤርትራ ዘሎ ፍሉይ ከም ሓደ ናይ ጋኔን ኣምሲልካ ክትገልጾ እሞ ዝተኻእለ መንገዲ፣ ነዚ ኸኣ ንፉዓት ሎቢስ ቆጺርካ፣ ኣእምሮ ዘለዎም ከምዚኣ ተገበርኩም ከምዚኣ ዝብሎም ሓደ ዓቢ ምንቅስቓስ ኣንጻር እዚ ናይ ንኤርትራ ዝኾነ ቁጠባዊ ሓገዝ ከይመጽእ ምእንቲ፣ ንናይ ኤርትራ ኢሜጅ ኩሉ ከበላሽዎ ዝኽእል ንምብልሻው ምስራሕ ድዩ። እዚ እቲ ትሕዝቶ ናይቲ ናይ ኒውዮርክ ኣኼባ። ብቁጠባ እንታይ ትገብር፣ ብፖለቲካ እንታይ ትገብር፣ ተቃወምቲ ዝበሃሉ ስረ ዓጢቖም ሻዕብያ ዝዋግእዋ ዘለዉ ቤሎ ኢልካ ሃሰስ ኢልካ ድልያ ከዓ ምስዚኦም ምስራሕ እዩ። እዚ ናይ ኒውዮርክ ኣኼባ ምናልባሽ ነቶም 11 ቅድም ዝተኣስሩ ምልከቶም ኣይምልከቶምን ካልእ ጉዳይ ቀስ ኢልካ ዝረአ እዩ። እቶም ኣብ ኒውዮርክን ብድሕሪኡን ነዚ ጉዳይ እዚ ሒዞም ዝንቀሳቐሱ ዘለዉ ግን እቲ ተባሂሉ ዝነበረ ናይ ፖለቲካ ምንቅስቓስ ዶ ካልእ ዶ ካልእ መልክዕ ቀይሩ ስለ ዘሎ፣ ካልእ መልክዕ ሒዙ ስለ ዘሎ፣ እዚ ኤርትራ ንናቱ ሃገራዊ ረብሓ ዝኾነ ንዕኡ ዝመስሎ ስጉምቲ ክወስድ ሓላፍነት ኣለዎ። እዚ ናይ ነፍሲ ወከፍና ሓላፍነት እዩ። ነዚ ኢና ተቓሊስና ጠጠው ኣቢልና እዚ ሃገር። እዚ ሃገር እዚ ኣንጻር ኩሉ እዚ ክጥቀስ ዝጸንሐ ተቓሊሱ እዩ ደረጃ ዝበጺሑ። ሕጂ ንድሕሪት ገጽካ ምምላሱ ነቲ ሃገር ንምድኻሙ ዝሓለመ ጥራሕ ዘይኮነስ ብግብሪ ፊዚካሊ ነቲ ሃገር፣ ሳይኮሎጂካሊ ነቲ ሃገር፣ ዲፕሎማቲካሊ ነቲ ሃገር ከም ዘይህሉ ንምግባር ዝስራሕ ዘሎ እዩ። እዚ ኣጀንዳ ናይ ወያነ እዩ። ወይ ኣጀንዳ እዛ ሱዳን ዘላ ጅሃድ እዩ። ንሕና ነዚ ስቕ ኢልና ክንሪኦ፣ ቀልዓለም ክንገብር፣ ንፖለቲካ ዶብ የብሉን ኢልና ክንዛረብ፣ ክንካታዕ ክንውዕል ስራሕና ኣይኮነን፣ ኣየጸብቐናን እዩ። ሃገርና ክንሕሉ፣ ጸጥታ ሃገርና ክነኸብር ሓላፍነት ኣለና። ዝኾነ ካልእ ናይ ፖለቲካ፣ በዚ ምጺእካ ኮሚደረ፣ በዚ ምጺእካ ጉዕ በርበረ፣ በዚ ምጺእካ ሰላጣ መልክዕ ክትቦ ዋላ እንተፈተንካ፣ እዚ ጉዳይ እዚ ኣተሓሳሳቢ እዩ። ብግቡእ ብመንገዱ ከኣ ክተሓዝ ከም ዘሎ ህዝቢ ኤርትራ ክፈልጦ ኣለዎ። ኖ፣ ከምኡ ይነበረን ኣብ ኒውዮርክ። ኖ፣ ኣነ ይነበርኩን ኣብ ኒውዮርክ። ኖ፣ ክስቶ እዩ ነይሩ ኒውዮርክ ዝበሃል ድሓር ዝመጸ ዘረባ ፈሊጥና ኣለና። መን እዩ ኒውዮርክ ነይሩ፣ መን ኣይነበረን፣ መን ኣትዩሉ ኣሎ፣ መን ወጺሉ ኣሎ፣ ካልእ ጉዳይ። ሕጂ እውን ኤርትራውያንና ኩላትና ንፋለጥ ኢና ጽቡቅ ጌርና። እዚ ጌጋታት እዚ ተኣሪሙ ቦትኡ ሒዙ ክንርኢ እዩ ድልየት ናትና። ኖ፣ እዚ መንገዲ እዩ፣ እዚ መስመር እዩ፣ ወይ ከዓ እዚ ኣይንፈልጦን ኢና፣ ኣይነበረን ኢልካ ዝግበር ምጥውዋይ ዘሎ ይመስለንን ኣነ። እዚ ሓደ ንኹሉ ነገር ዝቐየረ፣ ዘሰጋገረ ፕላትፎርም እዩ። ናይ ኒውዮርክ ኣኼባ ንብምሉኡ ነቲ ዝነበረ ኣካይዳ ኣብ ካልእ ደረጃ ዘሰጋገሮ ስለ ዝኾነ፣ ኣብ ታሪኽ ናይዚ ኤርትራ ሓደ ሓድሽ ነገር ፈጢሩሉ ከም ዘሎ ጽቡቅ ጌርና ክንፈልጦ ኣለና። ማለት ሓደ ፖለቲካዊ ምንቅስቃስ እሞ ስቕ ኢሉ ከም ሓደ ሃይወይ ኩሉ የማን ጸጋም ሒዝካ ዝኽየድ ወይ ዝረአ ኣይኮነን። እዚ ኣብ ውሽጢ እቲ ሃይወይ ሓደ ሃጓፍ እዩ፣ ሓደ ጸድፊ እዩ። ነቲ የማን ጸጋም ዘሎ ከከም ዝመስለካ፣ እዚ ከምዚ ተኾነ፣ እዚ ከምዚ ተኾነ፣ ብትዕግስቲ ክተሓዝ ዝከኣል ብትዕግስቲ፣ ብኸምዚ ጌርካ ክትሕዞ ትኽእል ብኸምዚ ተባሂሉ ክስገር ጸኒሑ ኣሎ። ኣኼባታት ድዩ ካልእ ድዩ፣ እዚ መወዳእታ ዝመጸ ናይ ኒውዮርክ ግን ሓደ ካልእ ኩነታት እዩ። ከምዚ ክገልጾ ዝጸናሕኩ፣ እዚ እቲ ውሳነ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ተባሂሉ ከኣ ተነጺሩ ተፈሊጡ እዩ። ንሕና እሞ እንታይ ንገብር ከምዚ ተኾይኑ? ሓላፍነትና እንታይ እዩ? ሓላፍነትና እንታይ ንገብር? ብዛዕባ ስልጣን፣ ብዛዕባ ፖለቲካ ኣይኮነን፣ ገገዛና ኮፍ ክንብል ንኽእል ኢና። ዝብላዕ ኣይንስእን ኢና፣ ጸገም የብልና። ሃገር ኣብ ከምዚ ዓይነት ደረጃ ዝእቱ ስጉምታት ክትርኢ ከለኻ ግን ኮፍ ኢልካ ቀሲንካ ዘሕድር ነገር ኣይኮነን። ኢድካን እግርኻን ኣጣሚርካ ኮፍ ዝበሃል እውን ኣይኮነን። ንመንግስቲ ኤርትራ እዚ ዓቢ ሕቶ እዩ። ከም ንኹላትና ኤርትራውያን ከኣ ብኡ መልክዕ ክንፈልጦ ሓላፍነት ኣለና። ስለዚ እቲ ሽፍት፣ እቲ ትራንስፎርሜሽን ናይቲ ዝሓለፈ ምንቅስቃስ ኣብዚ ሕጂ በጺሕዎ ዘሎ፣ እዚ ሕጂ ኣብ ኒውዮርክን ድሕሪ ኒውዮርክን መጺኡ ዘሎ ኣብ ካልእ ደረጃ ሰጋጊርና ከም ዘሎ ኩላትና ክንፈልጦ ክንክእል ኣለና። ማለት ሓድሽ ነገር የብሉን። እቲ ናይ ቀደም ምንቅስቃስ እዩ ኢልካ ዘዛኒ ከም ዘይኮነ ጽቡቅ ጌርካ ምግንዛብ ከም ዘድልየና ሓደ ጸቒጠ ከተሓሳስበሉ ዝደሊ ነገር እዩ። ኩሉ ደሚርና እንድሕር ርኢናዮ፣ ከምዚ ክገልጾ ዝጸናሕኩ፣ ኩሉ ደሚርና እንድሕር ርኢናዮ፣ ክልተ ሰለስተ ዕላማ ጥራሕ እዩ ዘለዎ። ብፍላጥ ድዩ ተገይሩ ብዘይፍላጥ፣ ከምዚ ኣንተወይ ዝጠቐስኩዎ፣ ኩላትና ኣብቲ ማዕበል ዝኣተና፣ ኣብቲ ማዕበል ዘይኣተና፣ ረጊእና ንሓዞ ዝበልና፣ ጫውጫው ዝበሉ፣ ክበኣሱ ዝደለዩን ዘተዓረቑን ኩላትና ብፍላጥ ብዘይፍላጥ ኩሉ ደሚርካ ክትሪኦ ከለኻ፣ እዚ ምንቅስቃስ እዚ ክልተ ሰለስተ ዕላማታት እዩ ዘለዎ። ቀዳማይ፣ ማእለያ ዘይብሉ ግዜ ንወያነ ሂቦ። ኤርትራ ካብ ሓደ ጸገም ናብ ካልእ ቁስሎ ከየሕወየ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ደርበስበስ ክብል ምስ ግዜ ክቀዳደም፣ ወያነ እንዳዓነወ ከሎ ውሽጡ እንዳተፈራኸሸ፣ እዚ ኩሉ ናዕብታት ኣብ ኢትዮጵያ እንዳተገብረ ከሎ፣ ህዝቢ ኤርትራ ክንዲ ተሓጒሱ ሰላም ዘምጽእ ነገር መጽእ ኣሎ። እዚ ጉድ ናይዚ መንግስቲ እዚ ዝፍለጥ ኣሎ። ንኹላትና ጸገም ዝኾነ መንግስቲ ህዝቢ ኢትዮጵያ ክሓቶ ይጅምር ኣሎ ኢሉ ቀሲኑ ዝጥምት ኣብ ከምኡ ከም ዘይጥምት እዩ ኮይኑ። ወያነ ኸኣ እቲ ኩሉ ናቱ ሽግር ቀልጢፉ ዓጽዩ፣ እዚ ኢና እኮ ዝበልና ቀደም እውን ኢሳያስ ከሎ ዝመጽእ ነገር የለን። ኢሳያስ ከሎ ከምዚ። ኣብ መወዳእታ ኸኣ እዚ ምንቅስቃስ ተስፋ ዘለዎ ስለ ዝኾነ ዓሰብ ኣይንጥቀመሉ ኢና፣ ባጽዕ ኣይንጥቀመሉ ኢና። ጽቡቕ። ንሕና እውን ተጠቐሙሉ ኢልና ወጢጥና ዘምጻእናዮ ሰብ የለን። ናይ ምጥቃም ዘይምጥቃም። ግን እቲ ዕላማ ነዚ ዝብሎ ዘለኹ እዩ ተጠቒሙ። ስለዚ ዓድጎ ካባና ደጉሂ እውን የብልና ንሕና። እቲ ዕላማ ግን ሓደ እዩ እቲ ዕላምኡ። እቲ ዕላምኡ እዚ ክገልፆ ዝፅናሕኩ እቲ ቀዳማይ ዕላምኡ ንኤርትራ ግዜ ከሊእካ ንወያነ ግዜ ምሃብ እዩ። ብፍላጥ ብዘይፍላጥ፣ ፈሊጥና ጌርናዮ ነቒሕና፣ ከይፈለጥና ጌርናዮ ዓሽና፣ ወያነ ዝኣክል ግዜ ረኺቡ በዚ ኩሉ ዋጋ ዕዳጋ ክገብር ክፃወት ዕድል ረኺቡ እዩ። እቲ ካልኣይ ንኤርትራ፣ ኩሉ ሳዕ ኤርትራስ ከም ሓደ ሓያል፣ ከም ሓደ ዕፁብ ኮንተይነር ኣብ ባሕሪ ዝደርበኻዮ ኤርትራ። ኩሉ ሳዕ ከም ሓደ ዕፁብ ኮንተይነር ኣብ ባሕሪ ዝደርበኻዮ። ተጠርኒፉ፣ ተሓቋቒፉ፣ ብፍቕሪ፣ ብሓድነት ንዝኾነ ዝመጾ ጸገም ዝሰግር ህዝቢ እዩ። ሓደ ኮንተይነር ኣብ ባሕሪ ተደርበየ። ነዚ ኣብ ባሕሪ ዝተደርበየ ኮንተይነር ንምንቃዕ እዩ እቲ ዕላማ። ድሕሪ ነቒዑ ከዓ ክጥሕል እዩ። ካልእ ምርጫ የብሉን። ኣንቂዕካ፣ ኣድኪምካ ንኤርትራ ድሕሪኡ፣ ዋ፣ ከምዚ ዝትምነይዎ እዩ። ክልተ ቦጦሎኒ እንተተኾይሶም ብዶብ ሱዳን፣ ኣብ ጋዜጣ፣ ኣብ ሱዳን ዘሎ ጋዜጣ እዚ ይጽሕፍ። ምጽእ ኢልካ ናይ ኢትዮጵያ እንድሕር ርኢኻ ኸዓ ኣብ ኢንተርነት ከምዚ ኢሎም ተታኾይሶም። እዚ እቲ ሕልሚ፣ እቲ ድልየት እዩ። ኣይተረኽበን። እንድሕር ኤርትራ ነንሕዳ ተታኾይሳ፣ ዋ፣ እንታይ ገደሸኩም ሕጂ ምስ ኢትዮጵያ ኸዓ ትዋግኡ? እንታይ ገደሸኩም? ንስኹም ዓሰብ ትብዎም፣ ትካረጁ፣ ንሳቶም ከዓ ብሰላም ይገድፉኹም ንምባል። ኤርትራ እንድሕር ነቒዑ፣ እንድሕር ፈጋዕጋዕ ኢሉ እንታይ እሞ ከለዎ ድሕሪ? ከምዚ ኩሉ ሳዕ ንፈልጦ እዩ። ብሓንቲ ተጨራሪሙ በብግዚኡ በብመዓልቱ መሬት እንዳገደፈ፣ ቦታ እንዳገደፈ፣ ንብረቱ እንዳተዘረፈ፣ ኣብ መወዳእታ እቲ ዕድል ናቱ እቲ ናይ ቅድሚ ሕጂ ምድካም እዩ። መንግስቲ የለን፣ ሕጊ የለን። ሓደ ናይ ዲያብሎስ ስርዓት ኢልካ ክትዛረብ ብዛዕባ ኤርትራ፣ እቶም ኣብኡ ኮፍ ኢሎም ዘለዉ ዓቃቢ ሰላም፣ እቶም ናይ ሕቡራት መንግስታት ዝጽሕፎ ኣብ ኢንተርነት ርኢና ኢና። እንታይ ይመስል ኤርትራ? ኣብዚ ኸዓ ንኤርትራ ክወሃብ ዝድለ ዘሎ መልክዕ ሽም ጽቡቅ ጌርና ፈሊጥናዮ ርኢናዮ ኣለና። ኩሉ እቲ ዕላምኡ ግን ኤርትራ ዝነብሐ ተነብሐ፣ ከምቲ ኣንቶይ ዝገልጾ ዝነበርኩ፣ እቲ ገመል መንገዱ ክቕጽል እዩ። እዚ ሽግር የብሉን። ዝነብሐ ተነብሐ፣ ገመል መንገዱ ክቕጽል እዩ። ንህዝብኻ ግን ከምዚ ዓይነት ውርደት ኣይትጽበየሉን ኢኻ። እዚ እቲ ዝኸፍአ ውርደት ንሓደ ህዝቢ ከተሰክሞ ትኽእል እዩ። እቲ ዝጸበቐ ህዝቢ፣ እቲ ዝበዝሐ ዕድል ዘሎ፣ ብዛዕባ መጻኢ ዕድሉ ዘይጠራጠር ኣብ ጸሊም ኣፍሪቃ እንድሕር ኣልዩ ኮይኑ፣ እቲ ዝበለጸ ክመጽእ እዩ ዝብል ኤርትራ ጥራሕ እዩ። ሰብ ትቀበሎ ኣይትቀበሎ፣ እወሓጠላ ኣይወሓጠላ፣ እቲ ዝበለጸ ተስፋ ዘሎ መጻኢ ብሩህ ዕድል ናተይ እዩ ዝብል ህዝቢ ኤርትራ ጥራሕ እዩ። ኣብ ውሽጢ እዚ 10 ዓመት ኣብ ግዜ ውግእ ዝገበሮ ኩሉ እንድሕር ርኢኻ፣ ጽርግያ ባሮንቱ ኣትዩ፣ ክልተ ዓበይቲ ኤርፖርት ሰሪሑ፣ ወደብ ባጽዕ ይዕረ ኣሎ፣ ናይ ኤሌክትሪክ ትካል ተኺሉ፣ እቲ ብሚልዮናት ዘውጽእ እቲ ገመድ ንኹሉ ኤርትራ ዘርጊሑ ኣሎ። ቴሌፎን ክሳዕ ተሰነይ በጺሑ ኣሎ። ውግእ እዩ። ኣብ ውግእ ከምዚ ዝገበረ መንግስቲ እንተዝንገረና እውን ሓደ ነገር እዩ። ከምዚ ዝገብር መንግስቲ ኣሎ ድዩ ዝፈልጦ? ክንፈልጦ ኣብዚ ዘሎ መንግስቲ ክበሃል የለን። ግን ማዕረ እቲ ጸለመ ክንዲ እቲ ጸሊም ገይሮሞ ዘሎ ክንድኡ ድሙቕ ምዃኑ ኤርትራ ኣይንጠራጠረሉን ኢና። እዚ ኣብ ሕቶ እውን ዝኣቱ ኣይኮነን። ሳይኮሎጂካል ወይ ብስነ ኣእምሮ ክትትንክፎ ንሰብ ብዙሕ ነገር ክትፍትን ትኽእል እያ፣ ግን ኣብ ኤርትራ ከምኡ ክትሓስብ እውን ኣይትኽእልን። እዚ ዘየለ ነገራት እዩ። እቲ ዕላማ ግን ከምዚ ክብሎ ዝጸናሕኩ፣ ፈሊጥካ ኣይፈሊጥካ ኩሉ ነዚ ነቃዕ እዚ ምፍጣር እዩ። ነዚ ሕማቕ መልክዕ እዚ ምሃብ እዩ። ኩሉ ኸዓ እንታይ መንግስቲ የልቦን፣ ሕጊ የልቦን። ፍሉይ ቤት ፍርዲ በሃል ነይሩ። ሕጂ ቡሽ ፍሉይ ቤት ፍርዲ ምስ በለ ድሃያ ጠፊኣ ፍሉይ ቤት ፍርዲ። ኤርትራ ንዕኡ ዝመስሎ ክገብር ጽቡቕ እዩ። ሃገር ክትሃንጽ ከለኻ ነፍሲ ወከፍ ነናቱ መንገዲ ኣለዎ። ኖ፣ ብኸምዚ ሃገር ድህነጽ ኢሉስ ሓደ ክልተ ሰለስተ ዝህበካ ሰብ የለን። ህዝብኻ ትፈልጥ፣ መሬትካ ትፈልጥ፣ ከም ሓደ ኬሚስት ኸዓ እንዳቀመምካ ሃገር ትሃንጽ ኣብ መወዳእታ። ኤርትራ ንዑ ሓልፈሉ። ነዚ ተመክሮ እዚ እንታይ ይመስል፣ ከመይ እዩ ኢልና ነብስና ክንሓትት ከለና፣ ከምዚ ክገልጾ ዝጸናሕኩ ኣነ ተጠራጢርናሉ እውን ኣይንፈልጥን ኢና። ኩሉ ጽቡቕ ክኾነልና ኣይክእልን እዩ። ኩሉ ጽቡቕ ክኾነልና ኸዓ ካብ መዓልቲ ናብ መዓልቲ እንዳማዕበልናዮ ንኸይድ ኣለና። ጽባሕ እንድሕር ደኣ እቲ ቅዋም ናይቲ ሃገር መጺኡ እኹል እዩ። ንሕና እዞም ሕጂ ዘለና ወለዶ ከኣ ስራሕና ንሳ እያ። ሓደ ወለዶ ሓንሳእ ጥራሕ እዩ ታሪኽ ክገብር ዝኽእል። ክልተ ሳዕ ታሪኽ ክገብር ዝኽእል ወለዶ የለን። ናጽነት መጺኡ፣ ህዝቢ ኤርትራ ቅሳነት ረኺቡ፣ መንግስቲ ተኺሉ ኣሎ። ናይዚ ወለዶ እዚ ሕጂ ዘሎ እዚ እዩ። ኪንኡ ክገብር ዝኽእል ኣይኮነን። ተሰሚዑ እውን ኣይፈልጥን እዩ። ካልእ ንዝመጽእ ዘሎ 10፣ 15 ዓመት ሰብና፣ ቆልዕትና፣ ኩሎም ደቅና ተማሂሮም ማእለያ ዘይብሉ ፍልጠት ምስ ተኣከበ ኣብቲ ሃገር፣ ሽዑ ዝመጽእ ዘሎ ወለዶ ከኣ ንኤርትራ ካልኣይ ሳዕ ካልእ ታሪኽ ክገብር እዩ። ስራሕና ነዞም መጻእቲ ወለዶ መንገዲ ምጽራግ እዩ። ታሪኽ ክገብሩሉ ዝኽእሉ ባይታ ምፍጣር እዩ። ሎሚ ታሪኽ ክትገብር፣ ካልእ ክትመስል ክትጽሕፍ ወይ ካልእ ክትከውን ክትደሊ፣ ሎሚ ነቲ ሒዝካዮ ዘለኻ ጠጢሕካ ነቲ ባይታ ድልዱል ኮይኑ ንመጻኢ ወለዶ ከም ዝጸንሕ ምግባር እዩ። ኪኖ እዚ ሓላፍነት የብልናን ከም ወለዶ። ሰለስተ ታሪኽ ክገብር ዝደሊ፣ ክልተ ታሪኽ ክገብር ዝደሊ፣ ኣርባዕተ ታሪኽ ክገብር ዝደሊ፣ እዚ ታሪኽ ስለ ዘይገበረ ታሪኽ ክገብር ዝደሊ ዘሎ ሰብ እዩ። ታሪኽ ገይረ እየ ዝብል ሓደ ታሪኽ ብኡ እዩ ዝዓግብ፣ ከም ወለዶ እንድሕር ኮይኑ። ኩሉ ሳዕ ከኣ ኣብ ሓደ ሕብረተሰብ ከምዚ ክገልጾ ዝጸናሕኩ ሓደ ወለዶ ሓደ ታሪኽ ገይሩ ይኸይድ። እቲ ካልኣይ ወለዶ ከኣ ታሪኽ ክገብር መንገዲ ይጸርገሉ። እዚ እቲ ምዕባለ ዘምጽእ ኣብ መወዳእታ። በዚ ኢና ከኣ ክንከይድ ንኽእል። ኣነ እንታይ እዩ እቲ ዝረኣየኒ፣ ዋላ ብፍላይ ነዞም ኣብ ኣሜሪካ ዘሎ The Founding Brothers ትብል መጽሓፍ ኣብዚ ቀረባ እዋን ዝወጸት መጽሓፍ ኣላ። ታሪኽ ናይ ኣሜሪካ ሰውራ ካብ 1793 ክሳዕ 1796 ፌርዌል ትብል ኣላ ኣርእስቲ። ደሓን ኩኑ ትብል ኣርእስቲ ኣላ፣ ፍልይቲ ርእሲ። ነዚ ኣርእስቲ እዚኣ እንድሕር ኣንቢብናያ፣ እዚ ሕጂ ዘሎ ኩነታት ናትና ኣብቲ እዋን እቲ ከመይ ገይሩ ከም ዝገጥም ክንሪኦ ንኽእል ኢና። ንብዙሓት ጃፈርሰንያንስ ጆርጅ ዋሽንግተን እንታይ እዩ ነይሩ? ሓደ ጨቋኒ ኣብ ሰውራ እተወልደ እዩ። A tyrant born of a revolution። እዚ ጃፈርሰንያንስ ናቶም ዘረባ እዩ። ኣብ ብምሉእ እቲ ታሪኽ እንድሕር ርኢኻዮ፣ ከመይ ገይሩ ሰክረተሪ ኦፍ ስቴት ጠሊምዎም ወረቐት ዝጸሓፎ ተረኺቡ፣ ኣብ ኮንግረስ ተነቢቡ፣ ሰብኣይ ሪዛይን ገይሩ። ኩሉ እዚ ሓደ ሰውራ ኣብ ውሽጢ መስርሕ ናቱ ብዙሕ ነገር ከጋጥሞ ይኽእል እዩ። እዚ ናይ 93 ክሳዕ 96 ተመኩሮ ናይ ሰውራ ናይ ኣሜሪካ ግን ምንባቡ ጽቡቕ እዩ። እቲ ናይ መወዳእታ ናይ ጆርጅ ዋሽንግተን ፌርዌል ኣድረስ እንድሕር ርኢና እውን ክልተ ነጥቢ ጥራሕ እየን ዘለዎ። ሓደ ንሱ ሕሙም ወይ ሓንጎሉ ተመዛበለ፣ ቁሩብተይ ዝተተንከፈ ወይ ሜንታል ዝኾነ ከም ዘይኮነ፣ እንታይ ደኣ ከም ሓደ መራሒ ምስ ኣእምሮኡ ከም ዘሎ፣ ህዝቢ ኣሜሪካ ዝሃቦ ሓላፍነት ከኣ ከም ዝፈጸመ፣ እዚ እቲ ቀዳማይ ነጥቢ ናቱ እዩ ኣብኡ ክገልጾ ዝኽእል። እቲ ካልኣይ ነጥቢ ክጠቕሶ ዝደሊ ኸኣ ለበዋ ንህዝቢ ኣሜሪካ እዩ። ሰውራ ኣሜሪካ ማለት ከምዚ ኮንቲነንታል ኣርሚ እዩ ዝብሎ ንሱ። በቲ ሽዑ ዝነበረ እሱ እዩ። ከምዚ ኮንቲነንታል ኣርሚ እዚ ሓድነት ኣደልዲሉ፣ ብሓደ ተጠሚሩ ንኣሜሪካ ዓባይ ክገብራ ክሰርሕ ጥራሕ ይጽውዑ። ኣነ እቲ መወዳእታ ዝረኣየኒ እዚ ናይ መወዳእታ ዝበሎ እዩ። ልክዕ ከምዚ ሰውራ ኣሜሪካ ዝሓለፎ ንሓልፍ ስለ ዘለና፣ ዋላ ሓንቲ ትርጉም የብሉን፣ ሓንቲ ትርጉም ጥራሕ እያ ዘላታ። እዚ ሲምፕቶምስ ወይ ከዓ ምልክታ ናይ ዓበይቲ ሰውራታት እዩ። እዚ ምልክታ ናይ ዓበይቲ ህዝብታት እዩ። ጽቡቕ እዩ። ኣብ ታሪኽ ከምዚ ነይሩ እንድሕር ተባሂሉ እሞ ካልኣይ ሳዕ ንዕኡ ዝመስል ነገር ርኢኻ፣ ሲምፕቶምስ እዩ፣ ናይ ብዙሕ ነገር ዝሕብር እዩ። ጽቡቕ፣ እንቋዕ ከምኡታት ኣብ ሰውራታት ዘጋጥም ኮነ እሞ ናትና እውን ብኸምኡ እዩ ዝሓልፍ ዘሎ። እቲ ዘለናዮ እዋን እውን ልክዕ ከምኡ እዩ። 93፣ 96 ናይ ኣሜሪካ ከምዚ ሕጂ ንሕና ዘለናዮ እቲ ኮንስቲቱሽን ወዲኦምሲ ደርበስበስ ኣብ ዝብልሉ ዝነበሩ እዋን እዩ። ኣሜሪካ ነዚ ኩሉ እዚ ግን ከምዚ ገይሩ ፈቲሕዎ እዩ ዝብሉ እውን ኣይሰኣኑን ይኾኑ። ኣሜሪካ ደኣ እሞ እንታይ? ኣሜሪካ እኮ ከማን ወርሒ ዘሎ እዩ። መን ከይቀርቦ? ብፍላይ ከኣ ኣብ 93፣ 96 ካብ ኤውሮጳ 3000 ማይልስ ፈልይዎ ኣሎ። ካብ ኤሽያ 6000 ማይል ፈልይዎ ኣሎ። ከም ሃገር ዝገፍሐ ሃገር እዩ። ከም ህዝቢ ልክዕ ከምቶም እንግሊዛውያን ዕጥቆም መሳሪኦም ሓደ እዩ። ኩሉ ኣለዎም። ከም ሃገር እቲ ዝሃብተመ ሃገር እዩ። ካብ ዓዲ እንግሊዝ ንሱ ህብትም፣ ኣሜሪካ ህብትም። ኣሜሪካ እሞ እንታይ ጸገም ኣሎ? ምስ እንግሊዝ እንዳተዋግአ፣ ምስ ፈረንሳ እንዳተዋግአ፣ ኣብቲ እዋን እቲ በቲ ዝነበረ ኩነታት ረጊኡ ኩሉ ነገራት ናቱ ክውድእ ክእል እዩ። ኤርትራ እዛ ንፈልጣ ኤርትራ እያ። ከም ህዝቢ ጎረባብትና ኩሎም ኢትዮጵያ 60፣ 70፣ ሱዳን 38፣ 40፣ 100 ሚልዮን ተደምሮ ኢና ንዛረብ ዘለና። ኩሎም ከም ጅቡቲ ይኮኑን ጎረባብትና፣ ካባና ብዕጽፍታት ዝዓብዮም። 100 ሚልዮን ፕላስ እንድሕር ሃልዮም ኮይኖም ንሕና 3 ሚልዮን ኢና። 40 50 ዓመት ጸኒሖም እንድሕር ኮይኖም ቁጠብኦም ክሃንጹ ሃገር ክተኽሉ ንሕና ትማሊ ኢና መጺና። ቁጠባና እቲ ዝደኸመ እዩ። እቲ ክንፈልጦ ዝግብኣና ኸኣ ናይቶም ድኹማት ከም በዓል ኢትዮጵያ ዝኾነ ሳልሳይ ዓለም ናቶም ግዝኣት ኢና ነይርና። መግዛእቲ ናይ ጥልያን፣ መግዛእቲ ናይ እንግሊዝ ኣይኮነን ገዲፉና፣ እንታይ ዳ እዚ እቲ ናይቲኦም ዝደሓሩ ግዝኣት ኢና ነይርና። ቁጠባና ክሳዕ ክንደይ ድኹም ምዃኑ ከማን ፍሉጥ እዩ። ቦታና ጸቢብ እዩ፣ መሳፍሒ እውን የብሉን። ጋሕማጥ እዩ። ዓሰብ በቲ ጫፍ፣ ኣስመራ በዚ ቀረባ። 100 ኪሎ ሜተር ኣይኮን ኣስመራ ካብ ዶብ ትግራይ፣ ካብ ዶብ ኢትዮጵያ። ንወያነ 10 ሰዓት ደፍኦም ዝነበረ። ዓሰብ ካብ ኣስመራ መጺካ ክትረድኦ እቲ ዝረሓቐ መሬት። ብመንገዲ ተረኣኻ፣ ብገለ ተረኣኻ። ነዚ መሬት እዚ ምሕላው ክሳዕ ክንደይ ከቢድ ምዃኑ ነፍሲ ወከፍና ርዱእ እዩ። ስለዚ እቲ ኣሰራርሓና ነዚ ኩሉ ዘንጸባርቕ ክኸውን ክኽእል ኣለዎ። ምስጢር ምዕቃብ ኣይፈቱን እዩ፣ ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢሩ ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፀ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን እዩ። ንዝኾነ እንዳሸጠቶ ክትከይ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ጸገም ዘለዋስ እንድሕር ነይራ ኮይና ብምስጢራ ጥራሕ እያ ነይራ። ሓንቲ ምስጢር እያ ኣንቢራታ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ዝሓሓደ እዚ ግን ክነቁር ጥራሕ እዩ ዝድለ በዚ ሕጂ ዘሎ ፖለቲካ ኣብ ደገ። ከምቲ ክገልጾ ዝጸናሕኩ ከዓ ብፍላጥ ብዘይፍላጥ ኣገዳስነት የብሉን። ነንሕድና ክንዛረብ ከለና ዶብ የብልናን። ኣርሒቕና ናይ ምሕሳብ ዓቕምና እውን እዳኸም እዩ። ዝበዝሕ እዋን ፐርሶናላይዝ ንገብሮ ኢና ፖለቲካ ውሽጥና ኩሉ ዘሎ። እዚ ኩሉ እዚ ደሚርካ ክትሪኦ ከለኻ ኩሉ ሳዕ እቲ ዝመጽእ ብፍላጥ ብዘይፍላጥ ነቕሒና ከይነቕሕና ንገብሮ ብዙሕ ነገራት እዩ። ኩሉ ሳዕ ተመሊስና ከዓ ሽግር ናይ ሃገርና ክንሪኦ ክንክእል ኣለና። ኣብ መወዳእታ ምናልባሽ እቲ ዝበልካዮ ከምዚ ገፊሕ እንድዩ። ኣነ እውን ብዙሕ ነገር ኣዛሚደ ገሊፀ ክገልፆ መሪፀ። እንታይ እዩ ተገይሩ፣ እንታይ እዩ ተባሂሉ ግን ማእከላይ ሽማግለ እቲ ናቱ ወረቓቕትን ዝርዝራት ናቱን ከምፅኡ እዩ። ኩሉ ሳዕ ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ጸጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ፣ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዓዊትዋ። ሕጂ እውን ሓደጋታት ኣብ ከባቢና ዘሎ ጽቡቅ ጌርና ፈሊጥና እቲ ክንገብሮ ንኽእል ሓደ፣ ክልተ፣ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። እቲ ንብድሕሪ ሕጂ ከመይ ጌርካ እዩ እዚ ጉዳይ እዚ ክተሓዝ ዝበሃል፣ ኣብ ማእከላይ ሽማግለ ዝምፂና ኢና። እዚ ኩሉ ስክፍታታት ኣብዚ ህዝቢ ዘሎ እቲ ማእከላይ ሽማግለ ኣሎ። ከመይ ጌርና ንሕዞ? እዚ መንግስቲ ክሳዕ ሕጂ ጽቡቅ ገይሩ ሒዝዎ ኣሎ። እቲ ሕማቕ ዝተገብረ እውን ከይነገረ ክሳዕ ሕጂ ስቕ ምባሉ ነዚ መንግስቲ እዚ ሚዛን ዝህቦ እዩ። ፈኾስኮስ ኣየድልን ነይሩ። ኣብ ዕጹው ዝበለ ጸቢብ ገዛ ጌርካ እውን እዝን እዝን እዩ ክበሃል ምተኻእለ ነይሩ። ኣብ ፐቲሽን ደብጻሕ ኣይነበረን፣ G13 ደብጻሕ ኣይነበረን፣ ካልእ ኩሉ እዚ ደብጻሕ ኣይነበረን። ብዕቑል ዝኾነ ኣተሓሕዛ እቲ መንግስቲ ክሕዞ ፈቲኑ እዩ። ነዚ እውን እቲ ማእከላይ ሽማግለ ተንኪፎ እዩ። እዚ ኩሉ እዚ ከምዚ ገይሩ መንግስቲ ሒዝዎ ምጽንሑ ጽቡቕ እዩ። ሕጂ ከዓ መንግስቲ ዝደፍአ እንተደፍኦ ብርግኣት ከምታ ሒዝዋ ዘሎ ነዚ ሃገር ሓድነት ብዝህብ መንገዲ፣ ነዚ ሃገር ሓይሊ ብዝህብ መንገዲ፣ ብዘኹርዕ መንገዲ፣ ልቦና ዝዓበዮ ኣተሓሕዛ ገይሩ ሒዙ ኣብ መፈጸምታ ከብጽሖ ለበዋ ሂቡ እዩ ኣፋንዩ። ኣነ እዚ እቲ ዝበለጸ መስለኒ። መንግስትና፣ ሕጂ እውን መንግስትና፣ ሕጂ እውን መንግስትና ናይ ህዝቢ መንግስቲ ስለ ዝኾነ፣ ናይ መጻኢ ወለዶ ከዓ ስለ ዝኾነ፣ እዚ መንግስቲ እዚ እቶም ዘለና ሕጂ ቁሩብተይና ኣበርኪትና ኣሎ ክንከይድ ድሕሪ ሕጂ እዚ መንግስቲ እዚ፣ እዚ መንግስቲ እዚ፣ እዚ መንግስቲ እዚ፣ እቲ መንግስትና ከመይ ገይሩ ብልቦና፣ ከመይ ገይሩ ሓድነት ብዝህበና መንገዲ፣ ከመይ ገይሩ ንኹላትና ብዘሐጉስን ብዘኹርዕን መንገዲ ነዚ ሽግር እዚ እፈትሖ፣ ንዕኡ ሓላፍነት ነሰክሞ። እቲ ዝኸበደ ሓላፍነት ከዓ ንሱ እዩ። ኩላትና ከዓ ነዚ ጽቡቕ ሓላፍነት እዚ ከነበርክት ትግብኣና ማለት እዩ። ግርም ሕራይ፣ ከም መዛዘሚ ነዚ ሰፊሕ ቃለ መጠየቕ እዚ ክሓተካ ዝደሊ ብዛዕባ ዶብ እዩ። እዚ ዶብ እዚ ኣብ ሄግ ዝውሰነሉ ዕለት እንዳተቓረበ ይኸይድ ኣሎ። እሞ ኣብዚ ከባቢና ዘሎ ሃገራዊ ኤርትራዊ፣ ቅድሚ ሕጂ ኣብ ናይ ሓኒሽ ጉዳይ ቁሩብ ተዓሚፅና ስለ ዝነበርና፣ ኣብዚ እውን ከምኡ ከየጋጥም ስክፍታ ኣለዎ እሞ፣ ብወገንካ እቲ ውሳኔ እንታይ ከም ዝመስል ዶ ቁሩብ ምሓበርካና? ምስኣ እናተሓዝ ኣቢልካ ድሕሪ ዶብ ምሕንጻጹ፣ እቲ ንኣትዎ ሓድሽ መድረኽ እንታይ ዕማማት ሒዙልና ዝመጽእ ይመስለካ? መጀመርያ፣ ከምቲ ኩላትና ንፈልጦ ኤርትራስ ዶብ ክሕንጽጽ ድልየት ከማን ኣይነበሮን። እንታይ ዶብ ምሕንጻጽሲ ኣብ ግዜ 50ታት ዋላ መወዳእታ ናይ 40ታት ጥልያን ክወጽእ ከሎ ሽዑ ብዛዕባ እቲ ዶብ፣ ብዛዕባ ኤርትራ፣ ብዛዕባ ገለ። ኤርትራስ ነብሱ ወዲቡ ተቓሊሱ ሃገሩ መሊሱ እዩ። ዶቡ ከዓ ጸቢቑ ይፈልጥ እዩ። ኣየነይቲ ኤርትራ ምስ ኢትዮጵያ ተሓዊሳ ዘይፈልጥ የለን። ዋላ ኣብቲ ናይ ሕቡራት መንግስታት ኣርካይቭ እንድሕር ኬድካስ፣ ሕራይ ጽቡቕ፣ ንሕና ስተ ኤርትራ እውን እስከባና ንላዕሊ ንስኹም ትፈልጥዋ። ነየነይቲ ኤርትራ ኢኹም ሂብኩማ ንኢትዮጵያ ኢልካ እንድሕር ሓቲትካስ፣ እታ ኤርትራ ከም ዝትመስል፣ ከም ዝትመስል ብውሕዱስ ፍልጥቲ እያ። 90 ካብ 100 ስተ ኤርትራ ፍልጥቲ እያ። ኣነ ኣብኡ ከም ኤርትራውያን ዘጠራጥር ነገር እውን ዘለና ኣይመስለንን። እቲ ውፅኢት እውን ንኤርትራውያን ሓድሽ ነገር ዝኸውን ኣይመስለንን ዝበዝሕ ካብኡ። እቲ ነገር ኣብ ውሽጢ ኣትያ ክልተ ነገር ክትሪእሉ ትኽእል ኢኻ። ሓደ፣ ንሕና ብሕጊ ኢና ንኸይድ ነርና፣ ወሪራትና፣ ከምዚ ኮይንና፣ ከምዚ ኮይንና፣ እዚ ኩሉ ዝመጽእ ዝነበረ ዘረባ፣ ሕጂ እዚ ውሳነ እዚ ምስ ተዋህበ፣ ምናልባሽ ንኩሉ እቲ ዘረባ ዘዕርፍ ነገር፣ መደምደምታ ንምብጻሕ እውን ዝሕግዝ ክኸውን እዩ። ኤርትራ ኣብ ሕጊ መጺእካ ብሕጊ ምኻድ ጸገም የብሉን። ንምንታይ? ዋላ እቲ ዝነኣሰ ገጠር ንእሽተይ ቁሸት እንድሕር ርኢኻ ኣብ ኤርትራስ ናታ ትነብረሉ ሕግታት ኣለዋ። እቲ ብልጫ ናይ ኤርትራ ንሱ እዩ። ሕጊ ዝበሃል ነገር ጽሑፍ ይኹን ዘይጽሑፍ፣ ብኣፎም ዝፈልጥዎ ይኹን ኣብ መጽሓፍ ከይዶም ዘንብብዎ ኣለዎም። ዝኾነ ሕጊ ኣለዎ። ብሕጊ ዝመጸ ጉዳይ ህዝቢ ኤርትራ ናይ ብሓቂ ዝምስገን ተመክሮ ዘለዎ እዩ። ምናልባሽ ሎሚ ካብ ነፍሲ ወከፍ 35፣ 38 ሰብ ሓደ ሰብ ከፊልና ኣለና። ሓያል ሕጊ ክህልወና፣ ነዚ ተጠንቂቕና ክንሕልዎ ዝደፍኣና ነገራት ተወሲኽዎ ክኸውን ይኽእል እምበር፣ ሕጊ ዝበሃል ኣብ ኤርትራ ንቡር እዩ። ሕጂ እውን ሕጊ እንድሕር መጺኡ ኤርትራስ ኩሉ ሳዕ ስለ ዝፈልጦ ዕጉብ እዩ ብሕጊ። እቲ ካልኣይ ዓመጽ እዩ። ብዓመጽ እንድሕር መጺኡ ኤርትራ ንነብሱ ንምክልኻል ዝኣክል ዓቕምን ብቕዓትን ከም ዘለዎ ኣረጋጊጹ ኣሎ። እዚ ዓቢ ነገር እዩ። ሓደ ብዓመጽ ዝመጸ ነገር ነብሳ ክትከላኸል ከም ትኽእል ኤርትራ ከም ዘይተፍቅድ ብሓይሊ ዝኾነ ይኹን ነገር ክቕየር ኣረጋጊጻ ኣላ። እቲ ካልኣይ ከኣ ህዝቢ ኤርትራ ብሕጊ ዝኸይድን ንሕጊ ዝኣምንን ህዝቢ ስለ ዝኾነ፣ ኩሉ ሳዕ ብሕጊ ዝመጸ ከኣ ንህዝቢ ኤርትራ ዘሕይል ወይ ከኣ ዘሐጉስ ጥራሕ እዩ ዝመጽእ። እንታይ ብሕጊ ዝኸይድ ህዝቢ ስለ ዝኾነ። እዚ መስለኒ ኣነ እቲ ዝዓበየ ክንሪኦ ንኽእል። እቲ ካልኣይ ድሕሪኡ እንታይ መጽእ? ኤርትራ ኩሉ ሳዕ ኣብ ኣተሓሳስብኡ በየነይ ከምዚ ክገብር ኢሉ ይፈልጥን። ኩሉ ዝበሃል ክንሰምዖ ዝሓገና 3 ዓመት ናይ ወያነ ሓሶት እዩ። ኤርትራ ካብ ቀደም ዘለና ስትራቴጂካዊ ንብረት ወደባትና ድዩ ካልእን ኣኪብና ነዚ ፖዚሽን ጌርና ንዝበለጸ ነገር ኣብዚ ኣፍሪቃ እዚ ክንገብር ንስራሕ ኢና ኤርትራ ጠቐምታ ነይሩ። ኖ፣ ማይ ናትና፣ ዓሰብ ናትና፣ ይጥቀምሉን ይኹን ክፈሉ ስተይሉ ዝበለ ሰብ የለን። እዚ ከም ናይ ኩላትና ንብረት ጽቡቅ ጌርና ፖዚሽን ጌርና ኣብ ዝሓሸ ስትራቴጂ ቀሚጥና ብዙሕ ነገር ክንረኽበሉ ሓሲብና ዝነበርና መንፈስ እዩ። ኣብ ጸጥታን ርግኣትን ድሕር መጺእካ ከዓ ኩሉ ሰብ ዘበርክተሉ እዚ ኮሌክቲቭ ጥሙር ናይ ኩላትና ሓላፍነት ዝንጸባረቀሉ ሴኩሪቲ ክንገብር ኣለና ኢልና ንዓመታት ኢና ሰሪሕናሉ። ናይ ኤርትራ መንፈስ ነዚ ከም መትከል ሒዙ ዝሰርሓሉ ስለ ዝኾነ ብዝኾነ ኹን መንገዲ ዝቕየር ነገር እውን የብሉን። ንሱዳን ዝወሃብ መልእኽቲ ተሎ ንሱ እዩ፣ ንየመን ዝወሃብ መልእኽቲ ተሎ ንሱ እዩ፣ ንኢትዮጵያ ዝወሃብ መልእኽቲ ተሎ ንሱ እዩ። ሎሚ ዓለም እንዳተኣከበ ኮይስ ብዙሕ ነገር ክገብር ክኢሉ ዘሎስ ዘለዎ ስትራቴጂካዊ ዝኾነ ንብረት ጽቡቅ ገይሩ ወዲቡ ፖዚሽን ክገብር ስለ ዝኽእል እዩ። እንድሕር ተስፋ ዘለዎ ሃገር ኣልዩ ኮይኑ ኣፍሪቃ ጽባሕ ለውጢ ከምጽእ ኣብዚ ኣካይዳ ኣብ ኣፍሪቃ ዝጸንሐ፣ ነዚ ዝጸንሐ ተመክሮ ኣፍሪቃ ብሓድሽ መንገዲ ከምጽእ እየ ዝብል ሃገር ኣሎ እንድሕር ኮይኑ ከም ሃገር ኤርትራ እዩ፣ ከም ሕልና ኤርትራ እዩ፣ ከም ዓቕምን ብቕዓትን ከ ኤርትራ እዩ። ነፍስና ናእስና ምርኣይ ወይ ነፍስና ተዓቢና ምርኣይ የድልየና እዩ። ነፍስና ምግላጽ ግን ሓላፍነትና እዩ። እንታይ ኢና ንደሊ፣ እንታይ ኢና ንመስል፣ እንታይ ኢና ንገብር ዘለና? እዚ ክንገብር ክኢልና ኣለና። ጽባሕ ክንገብሮ ነገር እውን ነዚ ዘንጸባርቕ ጥራሕ እዩ። ከምቲ ኣንቶ ዝጠቐስኮ ኣብ ኣፍሪቃ እቲ ዝበለጸ ዝዓበየ ተስፋ እዩ ኤርትራ። ከምኡ ኢልና ኢና ተበጊስና ብረታዊ ቃልሲ ከለና፣ ሕጂ እዚኣ እያ፣ ጽባሕ ከኣ እዚኣ እያ። ነዚ ዓቢ ንምግባር እንድሕር ሓጊዞምና ጎረባብትና፣ ነዚ ዓቢ ንምግባር እንድሕር ሓጊዘና እቲ ኣህጉራዊ ሕብረተሰብ፣ እዚ ነገር እዚ ብዝወሓደ ክሳራ ክንገብሮ ንኽእል ማለት እዩ። እዚ ናይ ዶብ ዝበልካዮ ህዝቢ ኤርትራ መስለኒ ዝጠራጠር ኣይመስለንን። ኣነ ኣብቲ ዶብ ናቱ ኹን ኣብቲ ቅንዕና ናቱ እቲ ክጽበዮ ዝኽእል ከኣ ነዚ ኣብ ግምት እቲኻ ጽቡቕ ኣወንታዊ ኮይንና ኣይስምዓኒ። ስለዚ ንህዝቢ ኤርትራ ኹን ንኹላትና ንምንዮ ነገር ተልዩ ኮይኑ ድሕሪ እዚ ናይ 3 ዓመት ስቓይ ልዕሊ 19,000 ከኣ ስዋእ ዝኸፈልናሉ፣ ህዝብና የማን ጸጋም ከልበትበት ዝበለሉ፣ ጽቡቕ ንዓግበሉ ውሳኔ ክመጸና ተስፋ ገብር። ልዕሊ ኩሉ ብዛዕባ ዝጽበየና ዘሎ ዕማም ንሕና ሓደ ክንከውን ጥራሕ ክንሰርሕ ኣለና። ኩሉ ሳዕ ከምዚ ክንጠቕሶ ዝጸንሓና ፍላጥ ብዘይ ፍላጥ ኩሉ ነገር ክመጸና እዩ። ሰውራታት ብኸምኡ እዩ ዝሓልፍ። ኣብ መወዳእታ ግን ነዚ ሽግር እዚ ክንፈትሖ ብቕዓት ከነማዕብል ክንክእል ኣለና። ሓደ ነገር ምስ ኣጋጠመካስ ኣብኡ ከለኻ ሪላፕስ ምግባር ወይ ከዓ ምውዳቕ ዘይኮነ፣ ሓደ ነገር ምስ ኣጋጠመካ ቁሩብ ሓሲብካ ኣመዓራሪኻ ኣብ መወዳእታ ከዓ ነቲ ክብጻሕ ዝግብኦ ነገር ምስራሕ እድልየካ ክሰግሮ ክትክእል ኣለካ። ሓደ ጸገም፣ ጸገም ምሳኻ ሒዝካዮ ክትከይድ ጽቡቕ ነገር ኣይኮነን። ከምዚ ሕጂ ዘሎ ዓዋዕ ገለ ኢናስ ኣብ 79፣ 78 ኣብዚ ዓድስ እቲ ኤርትራዊ ኣይነበረን። ብምሉእ እቲ ደገፍ ናይ ኤርትራ፣ እቶም ብርቱዓት ዝበሃሉ፣ ሓያላት ዝበሃሉ ኣባላት ናይ ኢናሳ ተኣኪቦም ሓደ ገዛ ደቂሶም ለይትን መዓልቲ ሰሪሖም ሳንቲም ወዲ ሳንቲም ኣዋፂኦም ነዚ ንኤርትራ ዝሰዱ ዝነበሩ ከም ቁፅሪ እንድሕር ርኢኻዮም እውን ኣዝዮም ውሕዳት ኣብቲ እዋን እቲ ናይ ሰብዓታት ፋሕፋሕ ኢልካ ኩሉ ኤርትራ የለን ኣኺልዎ እዩ፣ ወዲቑ እዩ፣ ተንበርኪኹ እዩ፣ ኩሉ ክበሃል ዝከኣል። ፍላጥ ብዘይ ፍላጥ ኩሉ። ምናልባሽ ኣብ ፖለቲካ ኣቲኻ ክትሪኦ ከለኻ ዋንቲ ዘይፍላጥ በዝሕ። ቁርብተ ግዜ ግን ወሲዱ። ሰብ ምብላዕ ብሓንሳእ ኣብያቶ፣ ሰብ ነፍሳ ምዃን ኣብያ፣ ሰብ ብሰብ ጸሊኣ። ግን ሓላፋ እዩ። ድሕሪኡ ኸ እንታይ መጺኡ እንድሕር ኢልና፣ ዝሓየለ ምንቅስቓስ፣ ንብዙሓት ካብ ሱዳን ዝመጹ፣ ብዙሓት ናይ ተጋድሎ ሓርነት ኤርትራ ኣባላት ዝነበሩ፣ ነቲ ኩሉ ኮንፍሮንቴሽን፣ ነቲ ኩሉ ዕግርግር እናሰገረ ሓደ ሓያል ማሕበር ኣብ ሰሜን ኣሜሪካ ካልኣይ ሳዕ ተፈጢሩ። እዚ ኩሉ ካልእ ዝመጸ ብደገ ዝተፈላለየ ርእይቶ ዝነበሮ፣ ብጀካ ህዝባዊ ግንባር፣ እቲ ቀደም ኣብ ህዝባዊ ግንባር ጥራሕ ዝነበረ እሞ እቲ ኩሉ ምፍሕፋሕ ናይ ጀብሃ ምስ መጹስ ክዓቢ ክገፍሕ ኩሉ ኣባላሽያ ክትጽበ ግን ኣይኮነን። ኣብ ሓደ መጺኡ እቲ ዝሓየለ ማሕበር ከኣ ገይሩ። ሽግራት ግዜያውያን እዮም። ኩሉ ሳዕ ከይተሓለልና ከዓ ንዓበየን ዝፀበቐን ነገር ክንሰርሕ ስለ ዝግብኣና ነዚ ሽግር እዚ ከም ዝሰገርናዮ ሓሲብና ነዚ ሓድሽ መድረኽ ዝፅበየና ዘሎ ድሕሪ እዚ ውሳነ እዚ ኩላትና ረሲዕና እቲ ፀገማት ናትና ክንከይድ ክንክእል እዚ እቲ ከም ለበዋ ክብሎ ዝኽእል። ነዚ ከዓ ንኩላትና ልቦና፣ ፍቕሪ፣ ልዕሊ ኩሉ ከዓ ኣብ ነንሕድሕድና ምትሕልላይ ክህልወና ተስፋ ገብር። ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ክትምኑ ገላዩ ብዝኣበድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ፈትወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቕ ጥራይ ዓቕሊ ቀሪቡ እዩ ክወዲ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቕ ጥራይ ዓቕሊ ቀሪቡ እዩ ክወዲ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም።